بدك قلتم زوجي دفين زركب زلو እግዚአብሔር ካባለ ሁሉ ይሞ ለዛ ዘውድ እዚኣ فيها بحدش هالسرحة سرحو جمير له كابتقن محجي تفلطو بحدش كدي طلباتكم كمال انه تدالي له ባህላውን ዘመናውን መግብታት ፍሪያት ባህርና እንስተማወሩሉ በመኩራት ከሻኑ ዝዳሎ መግብታት ጆባ ይመኩም أنت خبرة؟ تصدق ما حزاي؟ واو ناس قاعدة ترايدي مقبون كأمه واو هاني أكلني زبالة ود جزار أخن تخن فتخيل؟ طعمي ما خمي عبزي أن برسانة تيبرنا طعمي تبو محزي ليه ما تحونا مرعاب استقدرنا يا خبي ستيلار بجك هزون ناي باركينا غوغلوت كم زلنا عند حبرنا سناي ناي مزنقع مشيت كوبرلكم نمنا أدراشنا أبجزا باندا بقلبات بحلاو معدن ستيلار بار اند ريستوران سلام تخاتاتلتي سول ميديا بزلهم سلامكم يبزحتهم حدثوا سول ميديا زخمكم سبسكرايب تقدميت كومنت تبع اخبار فولكم يقولاتكم تخاتاتلتي بزحات اللهم سول ميديا تكاتاتلو سبسكرايب زي غوركم بستخالكم متن سبسكرايب بمقبار نتفوتهم سبات كا اب سول ميديا سبسكرايب كتغبروا بزغاطام يقدموكم كبرات تخاتاتلتي سول ميديا دغيمه دغاغيمه أبزوزلهم سلامكم يبزح بلومي زقربو مدب فليز بله فلتات سكما كان أمبر أيتسكمونيخا كل جزيخا غورح خيت بهاليلك عشاقت كوني بلك غورح خيت بهاليلك عشاقت كوني بلك وما أنت بتعمي زسدمم كايكونا بوزح حماق نجرات الرئيس لزلنا عالم كا بحماق نجر أبز حجوان توجوبيا سلزلا كل جزء إذا قربيت هاجر تقانا زلاو صباح نجوز زخونة نجر كتجبر تخيل إحنا تقا حساب زلنا إذا قد دايزي أستوعبنا له نخنصنح نفس وقف تخاتات هذا السول ميديا خا نزل هو رئيسون حساباتن ناب كل نخبات شركة بلو بزقات أميل لابوكم أذربيجان أمنتاي تذكروا هذا جرزيا أطوارات سعينا كاب أذربيجان تبقيسا بمايات إيرترا سنتيقا كحلفة سلسة مراقب تتحيزا نيران تسلسة مراقب كا أتحت قوتتصر منقسي إيرترا آتين منقسي إيرترا خا زدلي كل نقرات جيرو قرو رو نابلا ثمانيسان أبي أحمد كعبد كمون بوزح أصوارات كم زنبرون بعلم توم إثيوبياويان تزاريبون منقسي إيرتراغن كساب زعلت زيا كل جزية تسقطا كداني سقطا ملسي غنبعال ورد بشاشة بصراحة خات سعرهم بصراحة خاص لدسعرنا يوم أبز حجي أوان منقسي إيرترا ترنيعيو خموغاء تزخي دولو بوليتيكا أب تحت قوت ترجيرو داركا زبزب ناب إيرترا خوي نزلنا زبزب ناب إيرترا اوكي أذربيجان كريكم أبا حمل كا أبزغربا معلتاتون ناب أذربيجان كيدونيرو إزقا أنتا يريكا نايت أقامن نايمان جوبان أبتقول دايتقا مؤزوزات ناي إسرائيل مؤزوزات ويكا نايتي قبر استوحلو زغورو هاجرات مغانو بزخونة تزخ تردات تخل اسكن رأيا President of the Republic of Azerbaijan Ilham Aliyev and President of the State of Israel Isaac Herzog have made press state. Okay, President ناي إسرائيل كمغا قداماي مراحي ناي أذربيجان كمسري ودلهم تنبانيرا ولا بدحريت نمفلات زاكل. Okay, زيا أذربيجان مس إسرائيل طبو زمدنا اللوا. تزاريب كانت يمسيخا بعلاقاتكم شعو عم ترشا تاداش تبل بوتا بعلاقاتكم كتمول قوة. اوكي ريغم لهم ابزغا مس اوكي ابزن تايتري لهم ابي احمد مس مرحين أذربيجان
ቀዳማይ እግሪ ኣታዊ ውሽጢ ሃገር ኣታዊ መንግስቲ ኤርትራ ኮይነን ተን ሰለስተ መራኽብ ድሒረን ከዓ መራኽብ ኣዚዙ መፂ ኣጋጣሚ ከዓ እዚ ኩናት ተኸፊቱ ኣብ ከምዚ ኩነታት ይርከብ ሕጂ ኣዘርባይጃን ምስ ኢትዮጵያ ፅቡቅ ዝምድና ኣለዋ ምስ እስራኤል ከዓ ፅቡቅ ዝምድና ኣለዋ ንዓና ኩሉ ግዜ መን እያ ትህውኸና ኢትዮጵያ ኢትዮጵያ ከዓ ተለያይኻ ብመን ትለኣኽ ብበዓል እስራኤል ማለት እዩ ብኣዘርባይጃን ዘይኮነ ትለኣኽ ብእስራኤል ትለኣኽ ማለት እዩ ኣዘርባይጃን ከዓ ኣፅዋራት ብምሻጥ ትፍለጥ ሃገር እያ ኣዘርባይጃን ኣበይ ትርከብ እንድሕር ዳኢልና ጎረቤት ሩስያ ይቕሬታ ጎረቤት ዒራቅ ጎረቤት ኣብዚ ኣሎ ኣብዚ ሪኦኩም ኣብዚ ሶርያ ቱርኪ ዒራቅ ኢራን ኣዘርባይጃን ኣለዋ ሕጂ እንታይ እዩ ተፈጢሩ ዝብል ሕቶ ክለዓል ግድን ሎማዓንቲ ዝወፅእ ሓበሬታ ኣሎ ብጣዕሚ ዘስደምም እዚ ኩነታት እዚ ኣብ መንጎ ኣሜሪካን ኣብ መንጎ ኢራን ዘተሰላም ወይ ከዓ ዲስካስ ወይ ከዓ ዝርርብ ኣብ ፓኪስታን ተራኺቦም ኣብዚ ቀረባ ወይ ከዓ ክልተ መዓልቲ ሓንቲ መዓልቲ ተዘይተጋጌ ላዕለዎት ሰበስልጣናት ናይ ኢራን ግን ኣብ ፓኪስታን ኣትዮም ኣለዉ ናይ ኣሜሪካ ከዓ ንፓኪስታን ክኣትዉ ምዃኖም እቲ ዝርርብ ክቕፅል ምዃኑ እቲ ሲስፋየር ከምኡውን ኣብ መንጎ ኣሜሪካን ኢራንን ተበጊሱ ዘሎ ተስፋ ዝህብ ዝብል ዳርጋ ኩሉ ህዝቢ ዓለም ብተስፋ ዝፅበዮ ዘሎ ኣብዚ ጉዳይ እዚ ከዓ እስራኤል ምስ ሊባኖስ ትገብሮ ዘላ ከዓ ብጣዕሚ ኣሰካፊ ብጣዕሚ ደብዳብ ብርቱዕ ደብዳብ ልዕሊ 350 ሊባኖሳውያን ሞይቶም ከም ዘለው ኣካል ናይቲ ስምምዒ ብምባል ከዓ ኢራን እቲ ስምምዕ ወይ ከዓ እቲ ኣብ መንጎ ኣሜሪካን ኢራን ዝካየድ ፍረ ኣይርከቦን ዝብል ተንተንቲ ፖለቲካ እውን ኣሎ ካብዚ ሓሊፉ ግን እንታይ እዩ እዚ ከተርእየና ፀንሐኻ ኣብይ ኣሕመድ ምስ ኣዘርባይጃን እስራኤል ምስ ኣዘርባይጃን ዝብል ሕቶ ክለዓል ግድን እዩ እቲ ሕቶ ንምምላስ ናብ ኩዌት ናብ ስዑድ ዓረብ ናብ ዱባይ ኣብዘን ክልተ መዓልቲ ክካየድ ዝቐነየ ደብዳብ ሕዙ ኣብዘን ክልተ መዓልቲ ደብዳብ ክካየድ ዝቐነየ ናብ ዱባይ ናብ ኩዌት ናብ ስዑድ ዓረብ ናብ ኢማራት ዓረብ ዱባይ ካበይ ተበጊሱ እዩ ክሃርም ወይ ከዓ ኣብዚ ጉዳይ እዚ ኢራን ምስተን ማዓስከራት ናይ ኣሜሪካ ኣብ ማእከላይ ምብራቅ ኣለወን ዝበሃላ ሃገራት ከም በዓል ስዑድ ዓረብ ከም በዓል ኩዌት ባሕሬን ቀጠር ኩለን እዚኣተን ኣካል ናይዚ ደብዳብ ኮይነን ፀኒሐን እየን ፍልይ ዝበለ ግን እዚ ኣነ ክድብድብ ኣይፀናሐኹን ብምባል ኢራን ሎማዓንቲ መግለፂ ውፅያ ኣላ ዛስዋየ ሎማዓንቲ ፍልጠት ስከመካ ደኣ እምበር ኣይትስከሞን ኢኻ ጎራሕ ንኸይትበሃል ኢልካ ከዓ ክትዕሹ የብልካን ኣብዚ ዓለም ወራሕ ተኮይንካ ኢኻ ንህዝብኻን ንሃገርካን ክትንኩል ወይ ከዓ ብኽፋእ ክትገብር ዘይኮነስ እንታይ ደኣ ቅድሚኦም ሓሊፍካ ክትፀንሕ ፅባሕ ንጎ እውን ኢትዮጵያ ግበር ተባሂላ ዝኾነ ነገራት ክትገብር ትኽእል እያ ዋላ ስግር ባሕር ደሎ ናብ የመን ክትኩስ ትኽእል ናብ ገለ ክትኩስ ትኽእል ንሕና ከዓ ጎረቤት ክሳብ ዝሃለና ነዚ ጉዳይ ኣስተውዒልናሉ ክንፀንሕ እሞ መን ከም ዝገበሮ ከዓ ፅባሕ ንጎ ኣብኡ ከለና ነቲ መልሲ ክንረኽቦ ንኽእል መገድታት እዩ ሕጂ ካብ ኣዘርባይጃን እዩ ተበጊሱ እዚ ደብዳብ ኣብ ስዑድ ዓረብ ካብ ዱባይ ናብ ኩዌት ዝካየድ ዘሎ ደብዳብ ካበይ ተበጊሱ ካብ ኣዘርባይጃን ኢራን ኣነ ይተኮስኩን ትብል ኣላ ኢራን ኣነ ኣይተኮስኩለን ኣነ ከምዚ ገበርኩን እዘን ክልተ መዓልቲ ናብዘን ሃገራት እዚኣተን መጥቃዕቲ ኣየካየድኩን ትብል ኣላ እቲ ዝተበገሰሉ ቦታ ግን ብንፁር ሓቢራ ኣላ ብንፁር ከም በዓል ኢማራት ዓረብ ከም በዓል ስዑድ ዓረብ ከም በዓል ኩዌት በጀካ ኣሳፊሕኻ ምብላዕ ቁም ነገር ዝበሃል የብሎም ኣሳፊሕኻ ምብላዕ ኣሜሪካ ከዓ ውስተያ ትሰዶ ዘላ ኢላ መልሲ ክትበን ኣይትኽእልን እያ ኣሜሪካ ንክትከላኸለለን እያ ኣብኡ ኮፍ ኣቢላትን ኣሜሪካ ግን ነብሳ ክትከላኸል ኣይከኣለትን እዚ
ሚሳይላት እዚ ካብ አዘርባይጃን ተተኪሱ ናብ ሃገራት ዕራብ ዝሃርም ዘሎ መን እዩ ምንታይ ዕላማ እዩ ንዝብል ሕቶ ባዕልኻትኩም መልስዎ ኣማውትናይ ኣብዚ ጉዳይ እዚ ስሒብካ ኣሰይጥንካ ንበዓል ኩዌት ንበዓል ዱባይ ንበዓል ስዑድ ዓረብ ኢራን እያ ከም ዝትገብራላ ኢልካ ኣብቲ ጉዳይቲ ምስ እስራኤልን ምስ ኣሜሪካን ተሰሊፈን እተን ሃገራት አንጻር ኢራን ንቕዓጥቃ እዩ መን እያ ጌራቶ ንዝብል ሕቶ ግን ርዱእ ነገር እዩ ኣቐድማ ኣቢለ ከሪአኩም ፀኒሐ ቪድዮታት ኩሉ ግዜ መበገስ ኣሎ ድሓር ከዓ እታ ዳሽ ትብል ቦታ ባዕልኻትኩም ምልእዋ እወ ሕጂ ፅባሕ ኣብቲ ከባቢና ዝኾነ ነገራት ክግበር ከሎ ኣኸንዲ ተቐዳዲምካ ውሳኔ ትህብ ተቐዳዲምካ ኣኸንዲ ናብ ፍርዲ ትኸይድ የማን ፀጋም ርኢኻ ንኽትመዝን ዓለም ናይ ተንኮላት እያ ኮይና ደላ ዓለም ኣብዚ ሕጂ እዋን ኢራንን ኩዌትን ይበኣስሎ እሞ ኢራንን ስዑድ ዓረብን ይበኣስሎ እሞ ንዑ ተጠቂምካ ዝግበር ክፋእ እዚ ከዓ ኣቐዲምና ክንነቕሓሉ ዘለና ጉዳይ እዩ እዚኣ ነፍሲ ወከፍ ኤርትራዊ ከሳላስሎ ይግባእ ከሳላስሎ ክሓስበሉ ኩሉ ግዜ ከዓ ኣብ ጎኒ ህዝቡን ሃገሩን ደው ክብል ከም ዘለዎ ለምንታይ እንድሕር ዳ ኣብ ጎኒ ህዝብኻን መንግስትኻን ሃገርካን ደው እንድሕር ዳ ደይልካ እቲ ትደልዮ ዘለኻ ፅባሕ ንጎውን ንሪኦ ኣለና ኣብ በዓል ሊብያ ኣብ በዓል ዒራቅ ኣብ በዓል ሶማል ዝፈፀምዎ ተግባራት እተን ሃገር ሎሚ እቶም ህዝቢ ብሰላም ወፊሮም ብሰላም ዘይምለስሉ እዋንን ሰዓትን እዩ ዘሎ ያ ብጣዕሚ ዝገርም ብጣዕሚ ዘስደምም እዩ ካልእ እዚ ፔድሮ ብጣዕሚ ካብቶም ኣዝዩ ዝምስጠኒ መራሒ ናይ ስፔን ኮይኑ ኣብዚ ሕጂ እዋን ከዓ ሓበሬታ ዝወፁ ዘሎ ብወገን ናይ ተባዕ ስጉምቲ ዝወሰደ ካብ ናይ ኤሮጳ ኣዳማይ መራሒ ኮይኑ ኣብ ልዕሊ ፍልስጥን ክኸይድ ዝፀንሐ ከምኡ እውን እስራኤልን ኣሜሪካን ኣብ ልዕሊ ኢራን ዝገበርኦ ዝኮነነ ኤምባሲ ናይ ስፔን ኣብ እስራኤል ዝነበረ ኤምባሲኡ ከም ዝዓፀወ ሕጂ ኤምባሲና ክንከፍት ኢና ኣብ ቴሄራን ኣብ ኢራን ኤምባሲ ክንከፍት ኢና ከምኡ እውን ኢራን እውን ኣብ ስፔን ኤምባሲ ክኸፍቱ እዮም ብምባል ብትብዓት ማለት እዩ ንዝኾነ ነገራት ከዓ ድልዋት ኢና ብምባል ፔድሮ ሎማዓንቲ ተባዕ ስጉምቲ ወሲዱ ኣሎ እዚ ከዓ ደስ ዘብል እዩ እሞ ክቡራት ተኸታተልቲ ሶል ሚድያ ሓናፅር ርኢትኹም ኣብ ኮመንት ክፅሕፉለይ በዚ ኣጋጣሚ እንዳተላበኹ ክንድቅስ ክንትስእ ኤርትራውነት ክቡር መንነታይ ንርስዕ እንዳበልኩ ኩሉ እቲ ዝግበር ተግባራት በዚ ኣጋጣሚ ክነቕሓሉ የማንና ፀጋምና ርኢና ከዓ ንኸደሉ እዋን ሰዓትን እሞ ኣኽንዲ ብስምዒት ብርድኢት ክንከዶ ዝኾነ ነገር ዝተገብረ ከነስተውዕለሉ ይግባእ ባህላየ ሃገር ኮይንኩም ኣብ ሃገርና ንዝርከቡ ትግደስሎምን ዝግደስልኩምን ስድራ ቤትኩም ኣዝማድኩም ፈተውትኹምን ኣፍቀርትኹምን ብሃንደበታዊ ዓይነታዊ ህያብ ከተስደምምዎም ትደልዩ ዶ? መልስኹም ኢናይ ዳኸ እንተኾይኑ ደጊም ብመንን ብኸመይን ዝብል ስክፍታኹም ቀንጥጥዎ ነዚ ቐሊል ትብለኩም ድኳንኩም ድኳን ማኣዲ ስድራ ነዚ ኣገልግሎት እዚ ክትረኽቡ ምስ እትደልዩ ቀዳማይ ሞባይልኩም ወይ እውን ላፕቶፕኩም ከፊትኩም ናብ www.naqfana.com ብምእታው ማኣዲ ስድራ ዝብል መተግበሪ ወይ ኣፕሊኬሽን ጻዕኑ ክልተ ብድሕሪ እዚ ቁፅሪ ሞባይልኩም ናይ ኢሜይል ኣድራሻኹምን ሚስጥራዊ ቁፅርኹምን ብምእታው ካብ ኦንላይን ድኳንኩም ማኣዲ ስድራ ብህያብ ክሰድዎ ዝደለኹሞ ዓይነትን ብዝሕን ኣስቤዛን ካልኦት ኣቑሑትን ብምጥላብ ኣብ ዝሓፀረ ግዜ ክበፅሓልኩም ናብ እትደልይዎ ኣብ ውሽጢ ሃገር ዝርከብ ሰብኩም ከነብፅሓልኩም ከም እንኽእል ከነበስረኩም ንፈቱ ሰለስተ ንዓበይቲ ውራያትን ካልኦት ብጠለብ ዝግበሩ ዕድግታትን ምስ እትደልዩን መልእኽትኩም ኣብዚ መተግበሪ ይግደፉልና ከነሳሲየኩም ድልዋት ኣለና መርሓባ ስድራና ኣብዘ ዘለናዮ ሰላም ንኹልና
رح سرحو جمير له كابتغن محجت فلطو بحدش كدي طلباتكم كمال انه تدالي له ባህላውን ዘመናውን መግብታት ፍሪያት ባህርና እንስተማወሩሉ በመኩራት ከሻኑ ዝዳሎ መግብታት ጆባ ይብለኩም በተኸለለ كتصبق محازاي ناس ገዛ ጥራይ ዲኻ مقبون كأمو هاني أكمل زبالة ود جزار أخن تخم فتخة طعمي مخمي عبزي أنيفرسارنا تيبرنا طعم تبو محزي ليه متحونا مرعى استقبرنا يا خبي ستيلار بجك هزول ناي باركينا قبلت كم زلنا عند حبرنا سناي ناي مزنقع مشيت قبلكم نمنا أدراشنا أبجزا باندا بقلبات بحلاو معدن ستيلار بار اند ريستورانت هراي كبرات تغطات سول ميديا تكالاتكم كتلالي يتدليو كترغبون تقوليهم أب واتساب كمون أبتي زنت فلو محبرة ميديا أب فيسبوكون ألني لذي تكالاتكم ألالي يخبلوكم زدلي مالتي أزيا قداسي لو ميزي محبرة ميديا البوليتيكات رح زي كونس نتي إنفستمنت مالتي إنفستمنت قا قداسي لزغونة أبي أترانا يكرايم كاين ብዙሕ ነገራት ኮሙን ሆቴላት ከምዚኢታት ነገራት እንሕርዳ ሃልዩ ኮይኑ ሕጉዞኩም ቀሊል ስደዱለይ ፀገም የለን ጥራሕ ጽቡቕቲ ቪድዮ ጌርኩም ኩሉ ነገራት ጌርኩም ስደዱለይ ከን ወሓኹም ናይ ሓደ ደቂቕ ዝኸውን ኣነ ከዓ ብስተኻለ መጠን ሕጉዞኩም ኣጅኹም ኩላትኩም ተኸታተል ሶል ሚድያ ካ ናብ ኩሉ ንክባፃሕ ፕሊስ ብዙሓት ይሕዋት ኣለኹም ቸግበሮ ተመሊስኩም ቸግበሮ ኣብታ ኖቲፊኬሽን ኦል ትብል ዘላ ከዓ ኣብኣ ጠውቁ ولا نتفطو سبحاتكم الله ديا يلا ديالكم سبسكرايب زي قبركم مزحة سلازلكم كم زبل سلاز مصاني مو اقاطع حاتيته بخم تملس سلازتو خبني مو يغني لي تسنى بجد قلتم زوجي في زركة جل إجزاء كابع كل يوم نزاد زوجي فيها ويدي